በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ቤተሰብ ከመይ ቀኒኹም? لما أنت خن فقد እግዚአብሔር بزعبة سلام زبل كنرئينا سلام تخلق زيز دلي ندليها كلها هرر زبلا صلي بأنت سلام تبل بيت كريستيان أخلق زي أنت سلام صليو أوكي ذا سلام زي أخم يزبل السلام يا تخلق زي انك آيرا مخفت كله نقرنا نقبرا سلام كما يوعلك خما يالخا سلام سلام نعخي سلام نعخا ذا سلام زي أخاب قالا زحلفة ترقم اللوا يا سلام زي أختلوا النادمة ناكزيابير أملاك قدس وقادنا يخون سلام بإبرايس شالوم ببهال إذا مالت كاب قالات بزحلفة منفساو سلام سقاو سلام أئمراو سلام مستعنا زي مفرح مستصفى وحسنت مسمع نعود تقلق ذا شالوم تبهال قال إيش مصحف قدوس بزعبة سلام تايبل سلام كوسديك قالو مصحف قدوس بحصر زباله أملاخاو سلامن علماو سلامن يلقلصو اتا أملاخاو سلاما ينيتيا اتا علماويتك ينيتيا أب أوري زهولك معرف شدش قصر عسران شدشن እግዚአብሔር አምላክና አሮን ከባረከ ከሎ እግዚአብሔር ሰላም ይሃብኩም በሎም ይልወን ሙሴ ቤትካ ሰላም ይኹን ስድራኻ ሰላም ይኹን ንስኻውን ሰላም ኩን እንዳባለ ይባርኮ እዛ ሰላም ዚ ሓጂ አይምሮ ተሐልፍ ሰላም ያ ከምትናይ ዓለም ሰላም ዘይኮነት ውሽጣው ሰላም እዚ ንአሮን ካብ እግዚአብሔር ዝተዋሃበ በረኸት እዩ ሰላም በረኸት ያ ምክንያቱ ኩሉ ነገር ክህልወካ ክእል እዩ ሰላም ተዘይብልኻ ግን ኩሉ ከንቱ እቲ እዩ ዝኸውን እግዚአብሔር ኣብ ዘላዋውያን እስራኤላውያን ታይልዎም ምዕራፍ 16 ቁጥር 6 ዘላዋውያን ኣብታ ምድሪ ሰላም ክህበኩም እየ ሓደ እኳ ከየፍርሃኩም ድማ ክትቅደሱ ኢኹም ኣብታ ምድሪ ሰላም ክህበኩም እየ ሓደ እኳ ከየፍርሃኩም ክትቅደሱ ኢኹም ስለዚ ኣብ ሰላም ዘይምፍራህ ኣሎ ማለት እዩ ሰላም ምሳኻ እንድሕር ኣለያ ዘይምፍራህ ኣሎ እዛ ሰላም እዚኣ ግን ካበያ ኣብ እግዚአብሔር እያ ማለት እዩ ጎይታናን መድሓኒናን ኢየሱስ ክርስቶስ እንደቀ መዛሙርቱ ታይልዎ እታ ኣነ ዝህበኩም ሰላም ከምቲ ዓለም ትህበኩም ኣይኮነን ኢልዎ እዚ ማለት ዓለም ትበና ሰላም ኣሎ ግን ግዝያዊ እዩ ዝኾነ ነገር ብስጋ ዘይሓሰብካ ነገር ጽቡቕ ገጥመካ ይኽእል እዩ ሕጂ ሰላም ረኺበ ጽቡቕ ተሰሚዕኒ ተሓጒሰ ምስኡ ተሓይዝና ከምኡ ክንብል ንኽእል ኢና ወይ ኩናት ኣብቂዑ ብዝርርብ ሰላም ክሰፍን ይኽእል ንቁርብ ግዜ ግን ጠንቂ ግን ኣይተፈትሐን ተመሊስካ ናብኡ ይኸይድ ማለት እዩ እዚ ሕጂ ናይ ዓለም ሰላም ዝበሃል እዩ ናይ እግዚአብሔር ሰላም ከመይ ዝበለ እዩ ናይ እግዚአብሔር ሰላም ከዓኒ ኣእምሮ ዝሓልፍ ሰላም ይብሎ እታ ኣነ ዝህበኩም ከምቲ ዓለም ትህበኩም ኣይኮነን ኣነ ዝህበኩም ሰላም ዝተፈልየ እዩ
أنا زهبكم سلام كاباي طرحهم كترخبوا تخلوا مر كمان كترخبوا يتخلون يوم سلازي ذا سلام كاب እግዚአብሔር ንረኽባ ፍልይ ዝበለት እያ ማለት እዩ እዛ ሰላም እዚኣ ድኻ ኣይትብል ሃብታም ኣይትብል ሕሙም ኣይትብል ጥዑይ ኣይትብል ንኹሉ ብናጻ ካብ እግዚአብሔር ትወሃብ ሰላም እያ እዛ ሰላም እዚኣ ውሕስነት ተሰሚዕካ ክትነብር ሰላም ሃሊካ ክትነብር ብዘይ ፍርሃትን ብዘይ ስግኣትን ክትነብር እተኽእል ሰላም እያ ሐዋርያ ቅዱስ ጳውሎስ ብጎይታ ኩሉ ሻዕ ተሓጎሲ ይብል በተ ዓለም ዘሎ ነገራት በተለነ ትብሎ ነገራት በተበረኸት ምን እግዚአብሔር ብምስጋን ጽቡቕ እንዲው ካብኡ ዝሓለፈን በአምላክ ኩሉ ግዜ ተሓጎሲ ይዝብል ስለዚህ ሰላም ከዓነ ካብ አምላክ ትርከብ እያ ንሱ ስለዘይ ቀየር ንሱ እንድሕር ዳ ሰላም ይብካ ስኻ ሰላማዊ ኢኻ ኩሉ ግዜ ቶም ናይ በሓቅን እግዚአብሔር ዝኣምኑን ምስ እግዚአብሔር ዝነብሩን መንፈሳውያን ካብቶም ናይ ዓለም አምባሳደራት ወይ ካላ ናይ ዓለም ኮታስ ፍሉጣት ደኹም ብሎም ዕውታት ንበሎም ካብኦም ፍልይ ዘብል ነገር እንታይ ኣልዮ ኩሉ ግዜ ኣብ ገጾም ብርሃን ኣሎ ማለት እዩ ምክንያቱ ንሳቶም ናይ እግዚአብሔር ሰላም ኣሎ እግዚአብሔር ዝተወከለ ሰብ ምስ እግዚአብሔር ዝነብር ሰብ ኩሉ ግዜ ሰላም ኣሎ ማለት እዩ ጥበበኛ ሰሎሞን እንታይ ዝብል ኃጢአተኛ ይብል ማንም ከይፍሮህ ይፈርህ ማንም ከይጎየ ይሃድም ማንም ከይደንገጾ ይድንግጽ ምክንያቱ ብስግኣት ዝነብር ኃጢአተኛ ቶም ምስ እግዚአብሔር ዝነብሩ ግን ኩሉ ግዜ ሰላም ኣለዎም ኩሉ ግዜ ዕረፍት ኣለዎም ወላ ደኺምካስ ድኻም ኣይስምዐካን ምክንያቱ ካብቲ ስጋው ንላዕለ ኣብ ውሽጥኻ ዘሎ መንፈስ ስለ ዝብርትዕ ማለት እዩ ስለዚ እዚ ናይ እግዚአብሔር ሰላም እዩ ዛ ሰላም እዚኣ ግን ብምንታይ ኣትመጽእ ንሰላም ብዙሕ ሰብ ይደልያ እዩ ንሓጎስ ብዙሕ ሰብ ይደልያ እዩ ሰላም እንድሕር ዘየለ ሓጎስ የለን መጀመርያ ግን እዚኣ ምስ እግዚአብሔር ብዘለና ሕብረት ምስ እግዚአብሔር ብዘለና ርክብ ምስ ዝጥንክር እዛ ሰላም እዚኣ ክንረኽባ ንኽእል ሰላም ፍረ ጽድቂ እያ ፍረ ጽድቂ ዘመራይ ዳዊት ጽድቅን ሰላምን ተራኸባ ይብል ኣብቲ ጽድቂ ዘሎ ኣብ እንታይ ኣሎ ማለት እዩ ሰላም ኣሎ ማለት እዩ መቸም ሓደ ሰብ በኃጢአት እንዳነበረ ከሎ ሰላም ክረክብ ኢልካ ይሕሰብን እዩ ብጽድቂ ዝነብር ሰብ ግን ኩሉ ግዜ ሰላም እዩ ኩሉ ግዜ ዕረፍት ኣለዎ ኩሉ ግዜ ሓጎስ ኣለዎ ኩሉ ግዜ ደስታ ኣለዎ ምንም ይኹን ምንም ሓደ ነገር እንታይ ኣሎ ሲ እዞም ኣቦታትናስ ስኢኖም ወይ ናይ ዕለት ምግቢ ድዩ ወይ ግዝያዊ ነገር ድዩ ስኢኖም ርሂብዎም ክበሃል ዳ እምበር ተጨኒቆም ክበሃል ሰሚዕኩም ትፈልጡ እቶም መንፈሳውያን ኣቦታትና ማለት እዩ ኣይሰምዐን ኢኻ ምክንያቱ ወላ ዳ እያሃልዎ እምበር ኣይጭንቆን እዮም ክስእን ትኽእል ኢኻ ስእነትን ጭንቅን ግን ወይ ስእነትን ሰላም ዘይምርካብን ዝተሓዝ ነገር የብሉን ብስጋው ማለት እዩ ሕጂ ዝኾነ ነገር ክስእን ትኽእል ናይ ዕለት ምግቢ እውን ክስእን ትኽእል እዚ ግን ሰላም ካይወስድን እዩ ምክንያቱ ሰላም ካብኡ ዝሓለፈ ዓብይ ትርጉም ዝሓዘ ካብ እግዚአብሔር ዝወሃብ ብናጻ እዩ ማለት እዩ ስለዚ ነገር እግዚአብሔር አምላክ ዝኸብረን ተመስገነን ይሁን እግዚአብሔር አምላክ ሰላም እዚ ንኹሉ ብዘይ ምንም መፋላላይ ንኹሉ ዓዲልዎ እዩ እዚ ግን ከምቲ ንሱ ዝበለና ክንነብር ከለና
زيادة خنستمقرون مسؤون انت نبيرنا وحسنة تسمعنا مالتي سقعات زبها لي بلنا أب عالم بزح سقعات يزلو لو مليكا بزعبا صباح تسقع صباح سنتاي كخون يلكا لوم زي نبرك الله أبلو من دانا بركا بزعبا تمص زلا صباح تفضل تأمر زي بلغا بزعبا تጨነቅ مالتي እዚ ሕጂ ኣብ እግዚአብሔር እምነት ዘይምህላው እዩ ስለዚህ መጀመሪያ እምነት ክልወና ኣለዎ እግዚአብሔር ስዕምና ድማ ከምቲ ንሱ ዝብለና ከዓ ክንነብር ኣለና ሰላም እዚኣ ክትህልወና እንተ ኮይና ኣብ ዓለም ምግቢ ተሳእነሎም እዩ ኣብ ዓለም ሃብቲ ኣይተሳእነን ኣብ ዓለም ሰላም ተሳኢኑ ብዙሓት ሃብተማት ሰላም ንኽረኽቡ ኢሎም ዘዘናግዕዎም ሰብ ብገንዘብ ይቆፅሩ ግን ዝግዝያው ሰላም እዩ ብዙሓት ሰላም ንኽረኽቡ ኢሎም ካብ ዓዲ ናብ ዓዲ ክንቀሳቐሱ ክንደይ ሸሓት የጥፍኡ ማለት እዩ እዚ ንምንታይ ሰላም ንምርካብ እዩ ብዙሓት ሰላም ንኽረኽቡ ኢሎም ናብ ጽምው ዝኾነ ቦታ ናብ ጎቦታት ይኸዱ ከምኡ ባህልታት ኣሎ ገለገለ ንቤተ ክርስቲያን ግን ኣይከዱን እዮም እዚ ስጋዊ ክሳዕ ድኾንካ ምንቅስቓስ ጽሩይ ኣየር ምስትንፋስ ጽቡቕ እዩ ሓደ ናይ ህይወትና ነገር እውን ክኾን ኣለዎ ነገር ግን ካብኡ ብዝሓለፈ ኣእምሮ ዝሓልፍ ሰላም ክንደሊ ኣለና እዚ ከዓ ኣእምሮ ዝሓልፍ ሰላም ብኣእምሮ ተሓሲቡ ዝንዝን ክበሃል ዘይክእል ስቑኢሉ ብናፃ ዝወሃብ ሰላም ኣፈላላይ ዘይብሉ ሰላም እዚ ስለ ዘይብለይ ሰላም ኣይረክብን እዚ ስለ ዘይብለይ ዘይበሃሎ ንኹሉ እግዚአብሔር ዝዓደለው ውህብቶ እዚ ካብ እግዚአብሔርን ጥራይ ዝርከብ ስለዚ ንሰላም ክንደልያ ኣለና ንሰላም ክንደልያ ከዓ ነይ ኣብ ቦታ ኢኻ ንረኽባ ንኽእል እምበር ኣብ ዘይ ቦታ ኣይንረኽባና ቦታ ኢኻ ኣብ እግዚአብሔር እዩ እግዚአብሔር ተቐሪብና በቃ ሰላም ቀረባ ናባና ስለዚ እምነትና ክነበርትዕ እምነትና ክነጠንክር ይግባአና ማለት እዩ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 5 ቁጥሪ 1 ስለዚ ብእምነት ካብ ጸደቕና ብጎይታና መድሓኒና ኢየሱስ ክርስቶስ ምስ ኣምላኽ ሰላም ኣሎና ይብል እዚ ማለት እግዚአብሔር ካብ ብዙሕ ምሕረቱ ዝተበገሰ ካብ ሞት ኣድሒንና ጸጋ ነሳኢነ ወህይወት ረከብነ ብኃይለ መስቀሉ ለእግዚእነ ኢየሱስ ክርስቶስ ጸጋ ረኺብና ህይወት እውን ተቐቢልና ብመን ብኃይለ መስቀሉ ብናይ ጎይታና ኢየሱስ ክርስቶስ ኣብ መንጎናን ኣብ መንጎ እግዚአብሔርን ዝነበረ ጽልኢ ተወጊዱ ምስ እግዚአብሔር ፍጹም ዕርቂ ረኺብና ምስ እግዚአብሔር ፍጹም ሰላም ረኺብና ንሕና ሕጂ እግዚአብሔር ኣቦና እዩ ንሕና ከዓ ውሉዱ ኢና ዮሐንስ ታይ ዝብል ኣቦ ኣባ ኢልና ንጽዋዓሉ ናይ ውልድነት መንፈስ ተቐቢልና ኢና ይብል ዛ ጠፊኣ ዝነበረ ሰላም ብናይ እግዚአብሔር ኣምላኽ ፍቕሪ ብናይ ክርስቶስ ሞት ተመሊሳ ስለዚ ነገር እግዚአብሔር ኣምላኽ ዝኸበረን ዝተመስገነን ይኹን እምበኣር ዛ ብእምነት ዝርከብ ዛ ብምሕረት ኣምላኽ ዝረኸብናያ ሰላም እዚኣ ዓባይ ነገር እያ ብናፃ ትርከብ ኣይኮነትን እግዚአብሔር ንኹሉ ሰብ ዓዲልዎ እዩ ምንም ዝድክም ነገር የብልኻን ከምቲ ሰላም ንኽረኽቡ ኢሎም ብዙሕ ወፃኢታት ዘውፅዎ ከምኡ ክተውፅእ ኣየድልየካን ምክንያቱ ንሱ ብናፃ ሂብና እያ ሰላመይ ይሓድገልኩም ኣለኹ ሰላመይ እውን እህበኩም ኣለኹ ስለዚ ብሕፅር ዝበለ ዛ ሰላም እዚኣ ካብ እግዚአብሔር ትርከብ ሰላም እያ ዛ ሰላም እዚኣ ኣእምሮ ትሓልፍ ሰላም እያ
ዛ ሰላም እዚኣ መጽንናዕ ሰላም እያ ይሃሉካ ኣየሃሉካ ምንም ጥዕና ድዩ ጥዕና እንተሊካ ጽቡቕ ጥዕና እንተዘይብልኻ ሃብቲ እንተሊካ ጽቡቕ ሃብቲ እንተዘይብልኻ እውን ኩሉ ምዛ ሰላም ዘራኽብ ነገር የብሉን እንታይ ደኣነ ዛ ሰላም እዚኣ ዘልያ እምነትን ሰናይ ግብርን ጽድቅን ቅድስናን ጥራሕ እዩ በዚ ዛ ሰላም እዚኣ ክትጸንዕ ትኽእል በዚ ዛ ሰላም እዚኣ ምሳኻ ክትነብር ትኽእል ስኻ ድማ ሰላማዊ ትኸውን ምስ ርእሱ ሰላም ዘይኮነ ሰብ ምስ ካልኦት ሰላም ኣይከውንን እዩ ምስ ርእሱ ዘይተዓረቐ ሰብ ምስ ካልኦት ክዕረቕ ኣይክእልን እዩ ምስ ርእሱ ጽቡቕ ዘይነበረ ሰብ ንኻልኦት ጽቡቕ ከነብር ኣይክእልን እዩ ጽቡቕ ክነብር ምስኦም እውን ኣይክእልን እዩ ስለዚ ክቡራተይ ዛ ሰላም ዝሃበና እግዚአብሔር ኣምላኽ ዝኸበረን ዝተመስገነን ይኹን ዛ ሰላም እዚኣ ዝሰኣኑ ዛ ሰላም እዚኣ ዝረሓቐቶም ድማኒ ሰላም ክረኽቡ ምጽንናዕ ክረኽቡ እቲ ኣእምሮ ዝሓልፍ ሰላም ናይ እግዚአብሔር ንሱ ክህቦም ቅዱስ ፍቓድ ይኹነልና እቶም ቅዱሳን መላእኽቲ ጎይታና ኢየሱስ ክርስቶስ ክውለድ ከሎ እንታይ እዮም ኢሎም ስብሓት ለእግዚአብሔር በሰማያት ወሰላም በምድር ስምረቱ ለሰብ እግዚአብሔር ኣብ ሰማያት ምስጋና ይኹን ነቶም ስምረት ኣምላኽ ዘለዎም ደቂ ሰባት ኣብ ምድሪ ንዓኣቶም እውን ሰላም ይኹን ምክንያቱ ሰማይን ምድርን ተዓሪቕ እዩ ንሕና ከኣብዚ እናነበርና ከለና ብሕፅር ዝበለ እቲ ጭንቀት እቲ ሓዘን እቲ ኩሉ ክፉእ ነገር ዘይመልአ ዝመስለና ሙሉእ እዩ ግን ሐዋርያ ቅዱስ ጳውሎስ እንታይ እዩ ዝብል ዘይብልና ንመስል ድኻታት ንመስል ብርግጽ እኮ ይነበሮምን ሃብቲ እኮ ይነበሮምን ንጽባሕ ዝብልዎ ምንም ኣይነበሮምን መጽሓፍ ቅዱስ ወይ ታሪኽ ከም ዝነግረና ታዲያ ንዕለቱ በቃ ንዕለቱ በሊዖም ብኡ የመስግኑ ነይሮም ግን ዘይብልና ንመስል ግን ኣለና ስኡናት ንመስል ርኹባት ኢና ጥሙያት ንመስል ጽጉባት ኢና ሕዙናት ንመስል ግን ሕጉሳት ኢና ይብሉ ነይሮም እዚ ኩሉ ግን መን ምልኣቶም ኮይንዎም እግዚአብሔር ይምልኣቶም ኮይንዎም ሰሎሞን ኩሉ ነይርዎ እዩ ኣብ መወዳእትኡ ግን ኩሉ የብለይን ኢሉ ኩሉ ናይ ከንትነት ከንቲ ኢልዎ ቅዱስ ጳውሎስ ግን ወላ ሓደ ይነበረን ግን ኩሉ ኣለኒ ኢሉ እዚ እንታይ እዩ ኣራዳዳ ኣብ እግዚአብሔር ዘለካ ኣራዳዳ ኣብ እግዚአብሔር ዘለካ እምነት ምስ እግዚአብሔር ዘለካ ሕብረት ይውስኖ ማለት እዩ ስለዚህ ነገር እግዚአብሔር አምላክ ዝኸበረን ዝተመስገነን ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን